راديو إيرنا ዝኸበረ ሰላምታና ተቐበሉ ኣብ ርሑቕን ቀረባን ኣብ ውሽጢ ሃገርን ወፃን ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና ናይ ሎሚ ዓርቢ 22 ሓምለ 2022 ዜና እንሆ ፈለማ ኣርእስታቱ ኣብ ኤርትራ ዝርከቡ ወተሃደራት ሶማል ዝተታሕዝሉ ኩነታት ባርነት ክብል ጋረወ ገሊጹ ናይ ኢትዮጵያ ዑደቱ ዘሰጋገረ ፕሬዝደንት ሶማል ናብ ታንዛንያ ኣምሪሑ ሰበስልጣን ክልል ትግራይ ኣሲሮሞም ዘለዉ ጋዜጠኛታት ክፈትሑ ሲፒጄ ፀዊዑ راديو إيرنا ዕለታዊ ዜና ካብ 2019 ኣትሒዞም ንታዕሊም ኣብ ኤርትራ ዝርከቡ ወተሃደራት ሶማል ዘለዎ ኩነታት ባርነት ክብል ሓደ ካብ ዓበይቲ መርበባት ዜናታት ሃገር ጋረወ ገሊጹ እቲ መርበብ ዜና ምስ ገለ ካብቶም ኣብ ኤርትራ ዝነበሩ ሶማላውያን ወተሃደራት ብምዝራብ ኣብ ዘቕረቦ ሰፊሕ ፀብጻብ ታዕሊም ቅድሚ 2 ዓመታት እኳ እንተወድኡ ዝበዝሐ ግዜኦም ኣብ ሕርሻን ካልእ ናይ ጉልበት ስራሕን ተዋፊሮም የሕልፍዎ ምህላዎም ኣቃሊዑ ንኣተሓዝኦም ብዝምልከት እውን ምስ ባርነት ዝመሳሰልን ኢሰብኣውን ክብል ገሊጽዎ ኣብዚ እዋን እዚ ኣብ ሶማል ምምላስቶም ኣብ ኤርትራን 3 ዓመታት ተታሒዞም ዘለዎ ወተሃደራት ብዝምልከት ርሱን ዘተን ክትዓተን ይካየድ ምህላው ኣብ ናይ ትማሊ ዜና ብሰፊሑ ቀሪቡዮ እቶም ወተሃደራት ኣብዚ እዋን ዝኽምለስሉ ዘይተኻእለሉ ምኽንያት ካብ መንግስቲ ወግዓዊ ምላሽ ክወሃብ ኣብ ምሕታትዩ ዝርከብ ካብ 2019 ኣትሒዞም በብእዋኑ ናብ ኤርትራ ንታዕሊም ካብ ዝኣተዉ 15,000 ወተሃደራት ሶማል ቁፅሮም ብልክዕ ዘይተነፀረ ከም ዝሞቱ መርበባት ዜና ሶማል ይጠቕሳ ንኣማውትኦም ብዝምልከት እውን ህዝቢ ሙሉእ ሓበሬታ ክወሃቦ ተደጋጋሚ ሕቶታት ኣብ ምቕራብ ይርከብ እቶም ወተሃደራት ኣብ ጎኒ ሰራዊት ኤርትራን ኢትዮጵያን ብምስላፍ ኣብ ትግራይ ኣብ ዝተኻየደ ኩናት ከም ዝተሳተፉ ዝግለጽ እኳ እንተኾነ መንግስቲ ሶማል ግና ሓሶት ምዃኑ ገሊጹ ኣብ ጎረባብቲ ሃገራት ዑደት ዘካየድ ዘሎ ፕሬዝደንት ሶማል ሓሰን ሼክ ማሕሙድ ናብ ታንዛንያ ኣምሪሑ ሓሰን ሼክ ማሕሙድ ኣብ ታንዛንያ ብፀንሓሉ 2 መዓልታት ብዘይካቲ ምስ ፕሬዝደንት ሳሚያ ስሉሁ ሓሰን ዘካይዶ 2 ርክባት ሶማል ናብ ማሕበረኮም ምብራቕ ኤሲ ትፅምበረሉ ዕድላት ክመያየጥዮ እቲ ፕሬዝደንት መራሕቲ ናይቲ ኣብ ንግድን ወፍርን ዘተኮረ ማሕበረኮም ምብራቕ ኣፍሪቃ ኣብ ኣርሻ ዘካይድዎ ዋዕላ ክሳተፍ ተዓዲሙ ከም ዘሎ ቤት መንግስቲ ቪላ ሶማልያ ኣብ ዘውፅኦ መግለፂ ኣረጋጊጹ ሶማል ኣብ 2016 ናብቲ ማሕበረኮም ክትፅምበር ጠለብ እኳ እንተቕረበት ዘይውሕድ ፀጥታ ኣብ ንግድን ወፍርን ዝህልዎ ምትእስሳርን ናብ ግምት ብምእታው ፍቓድ ኣይረኸበትን ኣብቲ ሎሚ 22 ሓምለ ዝካየድ ዋዕላ መራሕቲ ታንዛንያ ኬንያ ኡጋንዳ ሩዋንዳን ዲሞክራስያዊት ሪፓብሊክ ኮንጎን ክርከቡ እዮም ኣብዚ መበል 22 ስሩዕ ዋዕላ ናይቲ ማሕበረኮም 300 ወከልቲ ኣብ ንግድን ወፍርን ዝነጥፉ መሻርክቲ ትካላትን ኣካላትን እውን ተዓዲሞም ኣለዉ ፕሬዝደንት ሶማል ናብ ዞባ ዋዕላ ንምስታፍን ምስ ታንዛንያ ዝምድና ንምድልዳልን ናብቲ ሃገር ዘምርሐ ከም መቐፅልታ ናይቲ ኣብ ጎረባብቲ ሃገራት ዘካይዶ ዘሎ ዑደት እዩ ናይ ጎረባብቲ ሃገራት ብኤርትራ ዝጀመረ ፕሬዝደንት ሓሰን ናብ ኬንያን ጅቡትን ድሕሪ ምብፅሑ ቅድሚ ሳልስቲ ናብ ኢትዮጵያ ከኣቱ ምዃኑ ተሓቢሩ እኳ እንተነበረ ብሃንደበት ናይ ኣዲስ ኣበባ ዑደቱ ናብ ካልእ እዋን ከም ዝተሰጋገረ መርበባት ዜናታት ሃገር ሓቢረን ሰበስልጣን ክልል ትግራይ ኣሲሮሞም ዘለዉ 5 ጋዜጠኛታት ክፍትሑ ኣብ ኒውዮርክ ዝመደበሩ ኮሚቴ ምጥባቕ ጋዜጠኛታት ፀዊዑ እቲ ኣህጉራዊ ትካል ብ20 ሓምለ ኣብ ዘርግሖ መግለፂ እቶም ሰበስልጣን ኣብ ዝቐረባ 5 ጋዜጠኛታት ቴሌቭዥን ትግራይ ከም ዝኣሰሩ ኣፍሊጡ ሰበስልጣን ናይቲ ምስ መንግስቲ ኢትዮጵያ ኣብ ኩናት ተጸሚዱ ዘሎ ክልል ትግራይ ኣቐዲሞም እውን ኣብ ዝተፈላለየ ሜድያ ዝሰርሑ ዝነበሩ ሓያሎ ጋዜጠኛታት ኣብ ቀይዲ ከም ዘእተውዎም ንመሳርሕቶምን ኣባላት ቤተሰቦምን ብምውካስ ሲፒጄ ኣመልኪቱ እቶም ጋዜጠኛታት ምስ ፌደራላዊ መንግስትን ኣብ ስልጣን ዘሎ ሰልፊ ብልጽግናን ብምስርሖም ምስ ጸላኢ ተሓቢርኩም ዝብል ክስ ከም ዝተመስረተሎም መግለፂ ናይቲ ትካል የረድእ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا